ጻማ ፍትሓዊ ዕላማን ንቕሓት ህዝብን። ኤርትራ ኣብ ምሕደራ ኣገልግሎት ክታበት ጥዕና ብዘማልአቶ መምዘኒታት ብውድብ ጥዕና ዓለምን ማእካን ህጻናት ሕቡራት ሃገራትን ዝተዳለወ ኣህጉራዊ ሽልማት ብሉጽ ዕዮ ክትቅበል ምብቅዓ ሓደ ካብ ቀንዲ ፍጻሜታት ናይዚ ሰሙን እዚ እዩ። ኣቐድም ኣቢላ ኤርትራ ኣብ 2009 ብልዑል ሸፈነ ክታበት፣ ኣብ 2012 ድማ ኣብ ምቁጽጻር ሕማም ንፍዮ ብዘመዝገበቶ ዓወት ኣህጉራዊ ሽልማት ክትቅበል በቒዓ እያ። ኣብ ሃገራዊ ቻርተር ኤርትራን ማክሮ ፖሊሲ መንግስቲ ኤርትራን ብንጹር ሰፊሩ ገዚፍ ወፍርን ሓያል ጻዕርን ክካየደሉ ካብ ዝጸንሐ ዓበይቲ ሃገራውያን መደባት ሓደ ምርግጋጽ ምዕሩይ ኣገልግሎት ጥዕና እዩ። በዚ መሰረት ነፍሲ ወከፍ ዜጋ ኣብ ሕምብርቲ ከተማታት ይሃሉ ኣብ ርሑቕ ገጠራት ብምዕሩይነት ናጻን ብቑዕን ኣገልግሎት ጥዕና ዝረኽበሉ ባይታ ንምፍጣር ኣብ ኩሉ ከባቢታት ሃገር ኣብ ምውዳድ ትሕተ ቅርጽን መሳለጥያታትን ማለት ኣብ ህንጸት ዓበይቲ ማእከሎትን ንኣሽቱን ትካላት ጥዕና ከምኡውን ኣብ ምርግጋጽ ምዕሩይ ቀረብ ኣገልግሎታት ብዝተኻየደ ጻዕሪ ዝተረጋገጸ ገስጋስ ድማ ብዓለማዊ ውድብ ጥዕና ይኹን ኣብ መዳይ ጥዕና ብዝግደሱ ካልኦት ኣህጉራውያን ትካላት ኣድናቖት ዘትረፈ እዩ። ሸፈነ ክታበት ናብ ልዕሊ 95 ሚእታዊት ደይቡ ዳርጋ ኩሎም ቆልዑ ክታበት ዝረኽብሉ ባይታ ምፍጣሩ ከም ውጽኢቱ ሕማም ፖልዮ ሙሉእ ብሙሉእ ካብ ሃገር መጥፍኡ ንቆልዑ ዘጥቅዑ ካልኦት ሕማማት እውን ብልዑል መጠን ምንካዮም ኣብ ምምካት ተላገብቲ ሕማማት ብዝተኻየደ ሓያል ጻዕሪ ብዓሶ ዝስዕብ ዝነበረ ኣዝዩ ብዙሕ መጠነ ሞት ክውገድ ምኽኣሉ ኣዴታት ኣብ ግዜ ጥንስን ሕርስን ብቐረባ ክንክን ዝረኽባሉ ዕድል ምስፍሑ ከም ውጽኢቱ ሞት ኣዴታትን ቆልዑን ኣውራ ድማ ሞት ትሕቲ 5 ዓመት ህጻናት ክንክን ምኽኣሉ ገለ ካብ ጉሉሓት መርኣያታት ናይዚ ገስጋስ እዚኦም። ከም ዝፍለጥ ቀንዲ መሰረት ማሕበራዊ ፍትሒ ምርግጋጽ ምዕሩይ ቁጠባውን ማሕበራውን ዕድላት ንዜጋታት እዩ። ዕላማ ህዝብን መንግስትን ኤርትራ ድማ ርሑቕን ቀረባን ዘይብሉ ኩሉ ዜጋ ካብ ስእነትን ድሕረትን ተገላጊሉ ብቑዕ ማሕበራዊ ኣገልግሎታት ረኺቡ ዝሓሸን ዝማዕበለን ህይወት ዘስተማቕሩሉ ኩነት ምፍጣር እዩ። ካብዚ ባህጊ መላእ ህዝቢ ዝመንጨወ ስትራቴጂ ልምዓት መንግስቲ ኤርትራ ድማ ብፍልስፍና ማሕበራዊ ፍትሒ እናተመርሐ ነቲ ክንሃንጾ እንደሊ ወይ እንብህጎ ፍትሓዊ ስርዓት መሰረት ዝኸውን ድልዱል ባይታ ኣብ ምንጻፍ ይርከብ። ርግጽ እዩ፣ ዕማም ምርግጋጽ ብቑዕ ኣገልግሎት ጥዕና ኣብ ኤርትራ ብድሕሪ ናጽነት ዝጀመረ ኣይኮነን። ህዝቢ ኤርትራን መሪሕ ውድቡ ህዝባዊ ግንባርን ካብ እዋን ሓርነታዊ ቃልሲ ጀሚሮም ሓያል ጻዕሪ ከካይድሉ ዝጸንሑ ሃገራዊ ዕማም እዩ። ኣብ እዋን ሓርነታዊ ቃልሲ ህዝባዊ ግንባር ካብ ኣጋር ሓኪም ጀሚሩ በብደረጅኡ ናይ ዝተፈላለየ ዓውደ ጥዕና ታሕተዎትን ማእከሎትን ሰብ ሞያ እናሰልጠነ ንህዝቡን ተጋደልቱን መሰረታዊ ኣገልግሎት ጥዕና ኣብ ምርግጋጽን ጥዕናዊ ኣፍልጦን ንቕሓትን ህዝቢ ኣብ ምዕባይን ዕዉትን ኣብነታዊን ስራሕ ፈጺሙ እዩ። እዚ ናይ እዋን ሓርነታዊ ቃልሲ ተመክሮ እዚ ድማ ነቲ ድሕሪ ናጽነት ብስፍሓት ዝቐጸለ ዕማም ምርግጋጽ ምዕሩይ ቁጠባውን ማሕበራውን ኣገልግሎታት ድልዱል ሰረት ኮይንዎ እዩ። እዚ ኣብ መዳይ ጥዕና ብሓፈሻ፣ ኣብ መደባት ክታበት ድማ ብፍላይ ብቐጻሊ ዝምዝገብ ዘሎ ብኣርኣያነት ዝጥቀስ ዓወት እምበኣር፣ ብንቕሓትን ኣፍልጦን ህዝቢ ከምኡውን ጽኑዕ መብጽዓ መንግስቲ ዝተጨበጠ ኮይኑ፣ ንዝያዳ ጻዕርን ዝበለጸ ውጽኢትን ፍናን ዘበርኽ እዩ።